ሰላምታና ተቐበሉ። ኣብ ውሽጥን ወጻእን ኮይንኩም ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ሰዓትና ኣኺሉ ንሎሚ ሓሙስ 22 መጋቢት ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታቱ ፍልም። ፕሬዚደንት ኢሳያስ ኣፈወርቂ ናብ ፕሬዚደንታት ቻይናን ሩስያን ናይ ዮሃና መልእኽቲ ሰዲዱ። ኣምባሳደር ሳልሕ ዑመር ምስ ሰበ ስልጣን ሪፓብሊክ ማውሪሽስ ርክብ ኣካይዶም። መምህራን ኣብ ምክትታል ጥዕና ተምሃሮ ዕቱባት ክኾኑ መዘኻኸሪ ቀሪቡ። ኣብ ኣፍጋኒስታን ብዝተኻየደ መጥቃዕቲ 33 ሰባት ተቐቲሎም። ቦኮ ሓራም ዝጨወየን ልዕሊ 100 ናይጀርያውያን ደቂ ኣንስትዮ ነጻ ተለቒቐን። ኣብ ኣሜሪካ ብበረድን ህቦብላን ዝተዓብለለ ኩነታት ኣየር ዳግማይ ተኸሲቱ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ፣ ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግ፣ ከምኡውን ፕሬዚደንት ፌደሬሽን ሩስያ ቭላድሚር ፑቲን ኣብ ሃገራዊ ምርጫታት ብምዕዋቶም ብስም መንግስትን ህዝብን ኤርትራ ናይ ዮሃና መልእኽቲ ሰዲዱ። ፕሬዚደንት ኢሳያስ ናብ ፕሬዚደንት ሺ ጂንፒንግ ኣብ ዝሰደዶ መልእኽቲ፣ ህዝባዊት ሪፓብሊክ ቻይና ኣብ ትሕቲ መሪሕነቱ ልዑል ቁጠባዊ ብልጽግናን ቴክኖሎጂካዊ ምዕባለን ከም ተመዝግብ ዘለዎ ጽኑዕ እምነት ብምግላጽ፣ እናዓበየ ዝመጽእ ዘሎ ተራን ጽልዋን ቻይና ኣብ ኣህጉራዊ መድረኻት ንሰላምን ዘላቒ ምዕባለን ኣገዳሲ ምዃኑ ሓቢሩ። ኣብ ክልተኣዊ መዳይ ድማ ብጽቡቕ ዝዓቢ ዘሎ ሕውነታዊ ሽርክነታዊ ምትሕግጋዝ ኤርትራን ቻይናን ኣብ መጻኢ ብዝበለጸ ክድንፍዕን ክሰፍሕን ምዃኑ ኣብሪሁ። ናብ ፕሬዚደንት ፌደሬሽን ሩስያ ቭላድሚር ፑቲን ኣብ ዝሰደዶ ተመሳሳሊ መልእኽቲ ድማ ፕሬዚደንት ኢሳያስ ዘመዝግቦ ዓብላሊ ዓወት መርኣያ ናይቲ ፌደሬሽን ሩስያ ኣብ ዝሓለፈ ዓመታት ኣብ ውሽጣውን ኣህጉራውን መዳያት ዘመዝገበቶ ገስጋስ ምዃኑ ብምሕባር፣ ዝምድና ኤርትራን ፌደሬሽን ሩስያን ኣብ ኩሉ ንሓበራዊ ረብሓታት ዘገድስ መዳያት ንቕድሚት ከም ዝግስግስ ዘጠራጥር ከም ዘየለ ኣረጋጊጹ። ፕሬዚደንት ሺ ጂንፒንግ ብ17 መጋቢት ኣብ ዝተቓንዐ መበል 13 ሃገራዊ ህዝባዊ ጉባኤ ብዓብላሊ ድምጺ ከም ዝተመርጸ ይፍለጥ። ፕሬዚደንት ቭላድሚር ፑቲን ድማ ብ18 መጋቢት ኣብ ዝተኻየደ ፕሬዚደንታዊ ምርጫ ልዕሊ 76 ሚእታዊት ድምጺ ብምርካብ እዩ ንሽዱሽተ ተወሰኽቲ ዓመታት ንሩስያ ክመርሕ ተመሪጹ። ኣምባሳደር ሳልሕ ዑመር ምስ ሰበ ስልጣን ሪፓብሊክ ማውሪሸስ ርክብ ኣካይዱ። ሃብቶም ፍረዝጊ ንዝመጸ ሓበሬታ ብመልክዕ ዜናዊ ጸብጻብ ኣወሃሂድዎ ኣሎ። ሳምሶም ሃይለ ከቕርቦ እዩ። ኣምባሳደር ኤርትራ ኣብ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመር ምስ ሰበ ስልጣን ሪፓብሊክ ማውሪሽየስ ኣብ ምምዕባል ክልተኣዊ ዝምድና ዘተኮረ ርክብ ኣካይዶም። ኣብ ከተማ ፖርት ሉዊ ምስ ምክትል ፕረዚደንት ፓራማሲቮም ፒላይ ቪያፖሪ ኣብ ዝተኻየደ ርክብ፣ ክልቲአን ሃገራት ንኣህጉራዊ ፍትሕን ምዕባለን ኣብ ኣህጉራዊ መጋባእያታት ብሓባራዊ መረዳእታን ርእይቶን ክሰርሓ ኣብ ዘኽእል መዳያት ሓሳብ ንሓሳብ ተለዋዊጦም። ብዘይካዚ ኣምባሳደር ሳልሕ ምስ ቀዋሚ ጸሓፊ ሚኒስትሪ ጉዳያት ወጻኢ ሚስተር ቦጋን ኣንቲሽ፣ ሰበ ስልጣን ሚኒስትርታት ትምህርትን ሕርሻን ከምኡውን ዲን ዩኒቨርሲቲ ሕርሻ ብምርኻብ በብጽላቱ ብዛዕባ ዘሎ ተመክሮን ክግበር ዝከኣል ምትሕግጋዝን ተዛትዮም። ኣብ ካልእ ንጥፈት ህዝባዊ ዲፕሎማሲ፣ ሽማግለ መኸተ ከተማ ዊኒፔግ ካናዳ ብ18 መጋቢት ኣብ ዝወደቦ ኣብ ህሉው ኩነታት ሃገር ዘተኮረ ሰሚናር፣ ካብ ሕቡራት መንግስታት ኣሜሪካ ዝመጸ ዶክተር በርሀ ሃብተጊዮርጊስ ንቐዳምነታት ልምዓታዊ መደባትን መድረኽ ብመድረኽ ዝኸይድ ትግባሪኦምን ከምኡውን ተራ ዜጋታት ኣብ መኸተ ተጻብኦታት ዝምልከት ኣስተምህሮ ሂቦም። ብኻልእ ወገን፣ ሃገራዊ ሽማግለ ጀርመን ንኤርትራውያን ነበርቲ ከተማ ኡሉም ምህናጽ ውሁድ ኤርትራዊ ኮም ብዝብል ቴማ ሰሚናር ወዲቦም። ኣብቲ ኣጋጣሚ፣ ምሕያል ውዳበ ህዝቢ እምነ ኩርናዕ ሓይሊ ሃገር ምዃኑ ዝጠቐሱ ኣካየድቲ፣ ንረብሓታት ምሕያል ኮም ኣብ ማሕበራዊ ህይወት ከምኡውን ምግጣም ብድሆታት ስደት ዝምልከት መብርሂታት ኣቕሪቦም። እዚ ከምዚ ኢሉ እንከሎ፣ ኣባላት ሃገራዊ ቤት ምኽሪ ኤርትራውያን ኣሜሪካውያን ኣብ በይ ኤርያ ሕቡራት መንግስታት ኣሜሪካ ብ17ን 18ን መጋቢት ዋዕላ ኣካይዶም። ኣብቲ ወከልቲ ውዳቤታት ህግደፍን ሃማደአን ዝተረኽብሉ ዋዕላ፣ ብዛዕባ ምሕያል ውህደትን ምትሕግጋዝን ኣብ መንጎተን ውዳቤታት ተዘትዮም። ካብ ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ወይዘሮ ሓድነት ቀለታ፣ ምዕሩይ ልምዓታዊ ዝርግሐ ንምርግጋጽ ንዝካየድ ዘሎ መደባትን ገስጋሱን፣ ከምኡውን ተራ ዜጋታት ኣብ መደባት ልምዓትን መኸተን ዝምልከት መብርሂ ሂባ። ኣብቲ ኣጋጣሚ ተሳተፍቲ ንመግዝኢ ንኤርትራውያን ተምሃሮ ዘገልግል ኤሌክትሮኒካዊ መንበቢ ዝውዕል 27,300 ዶላር ኣበርኪቶም። ተምሃሮ ንዝወሃቦም ትምህርቲ ብግቡእ ክቐስምዎ እንተኾይኖም ጥዕንኦም ሙሉእ ክኸውን ስለ ዝግባእ መምህራን ኣብ ምክትታል ጥዕና ተምሃሮ ዕቱባት ክኾኑ ኣብ ጨንፈር ሚኒስትሪ ትምህርቲ ዞባ ዓንሰባ ኣሃዱ ባህሊ፣ ስፖርትን ጥዕናን ኣዘኻኺሩ። ብ15ን 16ን መጋቢት ኣብ ከተማ ከረን ኣብ ዝተወደበ ስልጠና ከጋጥሙ ካብ ዝኽእሉ ጥዕናዊ ጸገማትን ብመምህራን ክግበር ዝከኣል ቀዳማይ ረድኤትን ከምኡ እውን ዝሓመመ ተምሃራይ ምስ ናይ ሓበሬትኡ ናብ ትካል ጥዕና ተወሲዱ ረድኤት ዝረኽበሉ ኩነታት ኣብ ምፍጣር ዘተኮረ መብርሂ ተዋሂቡ። ኣብ ዞባ ዓንሰባ መብዛሕትአን ኣብያተ ትምህርቲ ካብ ትካላት ጥዕና ርሕቕ ኢለን ዝተደኮና ስለ ዝኾና፣ ኣብ ቤት ትምህርቲ ንተምሃሮ ዝግበር ቀዳማይ ረድኤት ኣብ ምውሓስ ህይወት ኣገዳሲ ስለ ዝኾነ፣ ብኣድማዕነት ክድፍኣሉ ከም ዝግባእ ብሰፊሑ ተዘትዩሉ። ብዘይካዚ፣ ዘሎ ኣረዳድኣ ንምቕያር ኣብ ተምሃሮ ጽዑቕ ኣስተምህሮታትን ጎስጓሳትን ክካየድ፣ ኣብያተ ትምህርቲ ሽርክነታዊ ዝምድና ከደንፍዓን ኣብ መደባት ጥዕና ኣተኲረን ክሰርሓን ዝብሉን ካልኦትን ርእይቶታትን ለበዋታትን ኣመሓላሊፎም። ኣብቲ ናይ ክልተ መዓልታት ስልጠና ካብ 57 ኣብያተ ትምህርቲ ዝተዋጽኡ መምህራን፣ ወከልቲ ጥዕና ኣብያተ ትምህርቲ፣ ከምኡ እውን ሓለፍቲ ስፖርት፣ ባህልን ጥዕናን ኣብ ንኡስ ዞባታት ተሳቲፎም ነይሮም። ኣሃዱ ምዝገባ ዞባ ማእከል ተገልገልቲ ሰነዳቶም ኣጻፊፎም ክቐርቡ ኣዘኻኺሩ። ወኪል ኤሪና ዳንኤል ወልዱ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ናይ ልደት፣ ሞት፣ ቃል ኪዳንን ፍትሕን ሕጋዊ መረጋገጺ ሰነዳት ዝህብ ኣገልግሎት ምዝገባ ዞባ ማእከል፣ ኣገልግሎቱ ስሉጥነት ንኽህልዎ፣ ተገልገልቲ ሰነዳቶም ኣጻፊፎምን ብቕዓቱ ኣረጋጊጾምን ክቐርቡ ኣዘኻኺሩ። ሓላፊ እቲ ኣሃዱ ኣቶ ተስፋልደት ሃብተሚካኤል ንኤሪና ኣብ ዝሃቦ ሓበሬታ፣ ኣቐዲምካ ግቡእ ሓበሬታ ወሲድካ፣ እቲ ዘድሊ ሰነዳት ኣማሊእካ ሰኣን ምምጻእ፣ ዘየድሊ ምምልላስ ከም ዝረአ፣ እዚ ድማ ንንጥፈታቶም ጻዕቅን ምድንጓያትን ከም ዝፈጥረሉ ብምጥቃስ፣ ምሉእን ብቑዕን ሰነዳት ሒዙ ዝቐርብ ግን ብዝተኻእለ መጠን ስሉጥ ኣገልግሎት ክረክብ ከም ዝጽዕሩ ገሊጹ። እቲ ሰነድ ካብቲ ምምሕዳር መጀመርያ ብትኽክል እንተ ደኣ መጺኡ፣ ዋላ ሓንቲ ዓንቃፊ የብሉን እውን ክትብል ትኽእል ኢኻ። ገለ ኣብዚ ንሪኦ ነጥብታት ኣብ ስራሕና ዘጋጥመና፣ ዓወት ተባዕታይ ድዩ ኣንስታይ ክትብሎ፣ እቲ ዋንኡ ክፈልጦ ይኽእል ይኸውን። ኣብቲ ንኡስ ዞባ ክምዝገብ ከሎ ግን፣ እታ ኣብኡ ትምዝግቦ ሰብ ብንጹር ከተመዝግቦ እንተ ደኣ ክኢላ፣ ኣብዚ ተባዕታይ ዝነበረ ኣንስታይ፣ ኣንስታይ ዝነበረ ተባዕታይ ክኸውን ኣይክእልን እዩ። በቲ ካብ ንኡስ ዞባ ዝመጸ ሰነድ እዩ ተቐቢሉ እዚ ተመጊቡ ነቶም ተገልገልቲ ሰርቲፊኬት ዘዳሉ። ሓላፊ ቤት መዝገብ ኣቶ ኣማኑኤል ኪዳነ ድማ፣ መዓልታዊ ካብ 100 ክሳብ 150 ተገልገልቲ ከም ዘአንግዱ ብምንጻር፣ ኣብ 2004 ሰርቨር ክጥቀሙ ካብ ዝጅምሩ ንዳሕር ዝተመዝገበ ፋይላት ኣስታት 326,000 ከም ዝበጽሕ ሓቢሩ። ተገልገልቲ ኣብ ዝሃብዎ ርእይቶ፣ ቅድሚ ሕጂ ንሰሙንን ልዕሊኡን ዝወሃብ ዝነበረ ቆጸራታት ኣብዚ እዋን እዚ ናብ መዓልታት ወሪዱ ከም ዘሎ፣ እዚ ግን ኣብ ጽፈት ሰነዳትካ ከም ዝምርኮስ ብምግላጽ፣ ብወነንቲ ቤት ጽሕፈት ብዝተፈላለየ ቴክኒካዊ ጸገማት ዘጋጥም ምድንጓያት ንምእላይ ኣቓልቦ ክወሃቦ ተላብዮም። እቲ ዝፈልጦ ኣጸቢቑ እዩ ዝፈልጦ። ነዊሕ ሰረት ዘለዎ እዩ። ብዛዕባ ናይ ክብሪ መዝገብ እቲ ክማላእ ዘለዎ እንድሕር ደኣ ንስኻ ፈሊጥካ ኮንካ ንድሕሪት ኣይትምለስን ኢኻ። ኣማሊእኻ ኣምጻዮ፣ ከምታ ትግባእ ድማ መሊእኻ ሃቦ። ኣብ ዝሓጸረ እዋን ድማ እታ ወረቐትካ ከኣ ትረኽባ ማለት እዩ። እንታይ እቲ ምድንጓያት ትፍጠር፣ ንስኻ ክትገብሮ ከተማልኦን ዘለካ እንድሕር ዘየማሊእኻ ናይ ግድን ኢኻ ንድሕሪት እዚኣ ኣማልእ፣ እዚኣ ኣማልእ፣ እንድሕር ጎዲላትካ እዚኣ ጎዲላትካ ኣላ እንዳበሉ ክመልሱኻ ግዜ ትወስድ ማለት እዩ። ብሰለስተ መዓልቲ ወዲኦሞ፣ ሓደ መዓልቲ መጺና፣ ካልእ መዓልቲ መጺና ከኣ ሽዑ ተወዲኡ። ሶ ክልተ መዓልቲ ተወዲኡ ማለት እቲ ወረቐት። ሶ ቀልጢፎም ኣሳሊጦምና፣ ሪጋ ከማን ብዙሕ ኣይነበረን። ብጣዕሚ ጽፉፍ ነሩ። ሶ ኣተሓሕዞምሲ ብጣዕሚ ኣሐጒሶምና እዮም። ኣብ እዋን መግዛእቲ ጥልያን ነቶም ኣብ ኤርትራ ዝነብሩ ዝነበሩ ኢጣልያውያን ናይ ልደት፣ ሞት፣ ቃል ኪዳንን ፍትሕን ሕጋዊ መረጋገጺ ሰነዳት ንምሃብ ኣብ 1892 ዝተመስረተ ኣሃዱ ምዝገባ ዞባ ማእከል፣ ኣብዚ እዋን እዚ ክሳብ ልዕሊ 120 ዓመት ዝገበረ ብኢድን ብታይፒንን ዝተጻሕፈ ሰነዳት ብጽቡቕ ተዓቂቡ ይርከብ። ነበርቲ ዓዲ ጎምቦሎ ምምሕዳር ከባቢ ሰላዕ ዳዕሮ ብክኢላታት ሕርሻ እናተኣልዩ ማይ ኩዖታት ብምፍዋስ ማይን ሓመድን ንምዕቃብ ዕዉት ወፈራታት ኣካይዶም። ኣብቲ ማእቶታዊ ንጥፈታት ዕለታዊ ካብ 400 ክሳብ 500 ሰባት እናተሳተፉ ነቲ ዕማም ብኣድማዕነት ከም ዘተግበርዎ ነቲ ዕማም ዝመርሑ ዘለዉ ክኢላታት ሓቢሮም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓዲ ቀይሕ ዝነጥፉ መንእሰያት ሰራሕተኛታት ትካላት መንግስቲ ተመሳሳሊ ማእቶታዊ ንጥፈታት ከም ዘካየዱ ወኪል ኤሪና ሓቢሩ። ድሕሪ እዛ ሓጻር መሰጋገሪት ቀጺሉ ዝቐርብ ዜናታት ወጻኢ፣ ክቡራት ተዓዘብትና ምክትታልኩም ክትቅጽሉ ሕጂ እውን ደጊመ ብኽብሪ እዕድም። ብ21 መጋቢት ኣብ ኣፍጋናዊት ከተማ ካቡል ብዝተኻየደ ርእሰ ቅትለታዊ መጥቃዕቲ ህይወት 33 ሰባት ከም ዝጠፍአን ካልኦት 65 ከም ዝቖሰሉን ማዕከናት ዜና ኣቃሊሐን። በቲ ሃይማኖታዊ ጽምብል ተኸተልቲ ሺዓ ኣብ ዘካየድሉ ዝነበረ ኣጋጣሚ ዝተኻየደ መጥቃዕቲ ካብ ዝቖሰሉ ሓያሎ ህሱያት ብምዃኖም ቁጽሪ ግዳያት ክውስኽ ከም ዝኽእል ሰብ መዚ ኣፍጋኒስታን ኣሚቶም። ሽበራዊ ዕጡቕ ጉጅለ ዳዕሽ ናይቲ መጥቃዕቲ ሓላፍነት ወሲዱ ኣሎ። መንግስቲ ኣፍጋኒስታን ኣብ ዝሓለፈ ወርሒ ለካቲት ኣብ ከተማ ካቡል ድሕሪ ዝተኻየደን ኣስታት 100 ሰባት ዝቐዘፈን መጥቃዕቲ ኣብታ ከተማ ተሪር ሓለዋ ይካየድ ከም ዘሎ እኳ እንተገለጸ፣ ሽበራዊ መጥቃዕትታት ግን ከም ዘይነከየ እዩ ዝሕበር። ኣብ 2001 ኣብ ኣፍጋኒስታን ድሕሪ ዝተገብረ ግዳማዊ ምትእትታው ኣብታ ሃገር ሰብኣውን ጸጥታውን ክሳራታት እናዓበየ ይመጽእ ከም ዘሎ ጸብጻባት የረድኡ። ግብረ ሽበራዊ ጉጅለ ቦኮ ሓራም ዝሓለፈ ወርሒ ለካቲት ንዝጨወየን ልዕሊ 100 ናይጀርያውያን ደቂ ኣንስትዮ ነጻ ከም ዝለቐቐን ማዕከናት ዜና ንመግለጺ መንግስቲ እታ ሃገር ብምጥቃስ ኣቃሊሐን። ሓሙሽተ ካብተን ግዳያት ከም ዝሞታ ዝሓበሩ ሰብ መዚ ናይጀርያ፣ ዝተረፋ ግን ብምሉአን ትማሊ 21 መጋቢት ንስድራ ቤተን ከም ዝተረከባ ኣረዲኦም። ነተን ደቂ ኣንስትዮ ነጻ ንምውጻእ ንዝተገብረ ስምምዕ ይኹን ዝተኻየደ ስርሒት ዝገልጽ ዝርዝር ሓበሬታ ግን ዛጊት የለን። እተን ደቂ ኣንስትዮ ቦኮ ሓራም ኣብ ዝሓለፈ ወርሒ ለካቲት ኣብ ከተማ ዳቢቺ ብዘካየዶ ስርሒት ከም ዝተጨወያ ይፍለጥ። እቲ ሽበራዊ ጉጅለ ኣብ 2014 ዝጨወየን ልዕሊ 200 ተምሃሮ ብዘይካተን ሃዲመን ናብ ስድራ ቤተን ዝተጸንበራ ውሑዳት፣ እተን ዝበዝሓ ዛጊት ደሃየን ከም ዘይፍለጥ ጸብጻባት ይጠቕሱ። ኣብ ኣውራጃ ካሳይ ናይ ዲሞክራሲያዊት ሪፓብሊክ ኮንጎ ኣብ መፋርቕ 2016 ዝተወልዐ ዓሌታዊ መልክዕ ዝሓዘ ግጭት ብዘይምህድኡ ናይ ዝተቐትሉ ግዳያት ቁጽሪ ልዕሊ 5000 ከም ዝበጽሐ ጸብጻባት ሓቢሮም። ብሰንኪ እቲ ግጭት ብጠቕላላ 1.5 ሚልዮን ነበርቲ ናይቲ ዞባ ከም ዝተመዛበሉ፣ ልዕሊ 400,000 ካብዚኣቶም ድማ ህጹጽ ናይ መግቢ ሓገዝ ከም ዘድልዮም ውድብ ሕቡራት ሃገራት ገሊጹ። ነቶም ግዳያት ንምርዳእ ህጹጽ ሓገዝ ምስ ዘይግበር፣ ድሮ ሓደጋ ጥሜት ኣንጸላልይዎም ዘሎ ኣሽሓት ቆልዑ ንሞት ክቃልዑ ከም ዝኽእሉ ተኣሚቱ ኣሎ። ብመሰረት ጸብጻባት፣ ኣብ ዲሞክራሲያዊት ሪፓብሊክ ኮንጎ ብሰንኪ ጸጥታዊ ዘይምርግጋእ ልዕሊ 13 ሚልዮን ሰባት ከም ዝተመዛበሉ፣ ልዕሊ ፍርቂ ካብዚኦም ድማ ብሕጽረት መሰረታዊ ጠለባት ህይወት ተጸጊሞም ኣለዉ። እቲ ቁጽሪ ካብ ዝሓለፈ ዓመት ንደሓር ብ30 ሚእታዊት ከም ዝወሰኸ እዩ ዝግለጽ። እስራኤል ቅድሚ 10 ዓመታት መደበር ኒውክለሳዊ ጸዓት ሶርያ ከም ዘዕነወት ብምስጢር ሒዛቶ ንዝጸንሐት ሓበሬታ ትማሊ 21 መጋቢት ወግዓዊ ገይራቶ። ሚኒስትሪ ምክልኻል እስራኤል፣ እቲ ኣብ ኣውራጃ ዲር ኣዙር ተደኪኑ ከም ዝነበረ ዝተጠቕሰ መደበር ኒውክለሳዊ ጸዓት ኣብ 2007 ብዝተኻየደ ደብዳብ ምሉእ ብምሉእ ከም ዝዓነወ ኣፍሊጡ። እዚ ሓበሬታ እዚ ቀንዲ ስግኣት እስራኤል ምዃና ንእትግለጽ ኢራን መልእኽቲ ከመሓላልፍ ከም ዝኽእል ተንተንቲ ይእምቱ። መንግስቲ እስራኤል፣ ኢራን ኣብ ሶርያ መደበር ኒውክለሳዊ ጸዓት ትሃንጽ ከም ዘላ እዩ ክወቅስ ጸኒሑ። ይኹን እምበር፣ ኢራን ነቲ መግለጺ ኣሉታዊ ምላሽ ከም ዝሃበትሉ ይፍለጥ። ብ21 መጋቢት ኣብ ወሽመጥ ማላካ ናይ ማሌዥያ ኣብ ምጉራት ሑጻ ተዋፊራ ዝነበረት መርከብ ዛጊት ጠንቁ ብዘይተፈልጠ ምኽንያት ብምጥሓላ 16 ሰራሕተኛታት ናይ ምንዳይ ስርሓት ይካየድ ከም ዘሎ ተገሊጹ። እታ መርከብ ኣብ ዝጠሓለትሉ ማያዊ ኣካል ብዝተኻየደ ናይ ምንዳይ መስርሕ ሰለስተ ጥራይ ብህይወት ክድሕኑ ከም ዝኸኣሉ ሰብ መዚ ሲቪላዊ ድሕነት ማሌዥያ ሓቢሮም። ወሽመጥ ማላካ ሓደ ካብ ቀንዲ ማእከላት ዕዳጋ ኣብ ህንጻዊ ስርሓት ዝውዕል ሑጻ ኮይኑ ምጽንሑ ጸብጻባት ይሕብሩ። ኣብ ምብራቓዊ ክፋል ሕቡራት መንግስታት ኣሜሪካ ብ21 መጋቢት ዝተኸስተ ብበረድን ህቦብላን ዝተዓብለለ ኩነታት ኣየር ኣብ ዕለታዊ ንጥፈታት ዜጋታት ኣሉታዊ ሳዕቤናት ከም ዘኸተለ ተቓሊሑ። በቲ ሕማቕ ኩነታት ኣየር ኣብ ህይወት ሰብ ዝወረደ ጉድኣት ከም ዘየለ ዝገለጹ ሰብ መዚ ሲቪላዊ ድሕነት፣ ኣብያተ ትምህርቲ ክዕጾን መስመራት ህዝባዊ መጓዓዝያ ክሰናኸልን ተገዲዱ ከም ዝወዓለ፣ ኣስታት 4000 በረራታት ድማ ከም ዝተሰረዘን ሓቢሮም። ኣብ ሰፊሕ ከባቢታት ድማ ካብ 30 ክሳብ 40 ሰንቲሜተር ኩምራ በረድ ከም ዝወረደ ሰብ መዚ ምክትታል ሜትሮሎጂ ገሊጾም። እቲ ብበረድን ብርቱዕ ንፋስን ዝተዓብለለ ሕማቕ ኩነታት ኣየር ኣብዚ ወርሒ ኣብ ምብራቓዊ ሸነኽ ሕቡራት መንግስታት ኣሜሪካ ዝኽሰት ዘሎ መበል ራብዓይ ተመሳሳሊ ኩነታት ኣየር ምዃኑ ይግለጽ። ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ክሳብ ፍጻሜ ምሳና ብምጽናሕኩም እናመስገንኩ፣ ዝተረፉ መደባትና ሓድገኩም። ብወገነይ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ብ17 መጋቢት ኣብ ኣልጀርያ ኣብ ዝተኻየደ ኣህጉራዊ ውድድር ጉያ ምሁር ኣፍሪቃ ዝተሳተፈት ሃገራዊት ጋንታ ኤርትራ ሰሉስ ወጋሕታ ናብ ሃገራ ተመሊሳ። ሃገራዊት ጋንታ ኣትሌቲክስ ኤርትራ ኣብዚ ውድድር ኣብ ሰለስተ ውድድራት ከም ዝተሳተፈት ዝፍለጥ ኮይኑ፣ ኣብ ናይ ዓበይቲ ደቂ ተባዕትዮ ብደረጃ ጋንታ ሳልሳይ፣ ኣብ ጁኒየር ደቂ ተባዕትዮ ተመሳሳሊ ውጽኢት ብምምዝጋብ ኣብ ክልቲኡ ተሸላሚት ነሓስ መዳልያ ክትከውን እንከላ፣ ኣብ ናይ መንእሰያት ደቂ ኣንስትዮ ውድድር ድማ ራብዓይ ተርታ ከም ዝሓዘት ይፍለጥ። ሃገራዊት ጋንታ ጉያ መሮር ኤርትራ ብ14 ጥሪ 2018 ኣብ መንደፈራ ኣብ ዝተኻየደ ሃገራዊ ጉያ መሮር ንዝተዓወቱ ኣትለታት ክልቲኡ ጾታ ሒዛ እያ ኣብቲ ኣህጉራዊ ውድድር ተኻፊላ። ኤርትራውያን ተቐዳደምቲ ብሽክለታ ኣብ ዝተፈላለዩ ውድድራት ተጸሚዶም ውድድሮም የካይዱ ኣለዉ። ተቐዳደምቲ መኽሰብ ደበሳይ፣ ኣማኑኤል ገብረእግዚኣብሄርን መትከል እዮብን ዝሳተፍዎ ዘለዉ ቱር ላንካዊ ትማሊ ናይ ራብዓይ መድረኽ ውድድር ኣካይዱ። ኣብዛ ናይ ትማሊ መድረኽ ተቐዳደምቲ ካብ ደንጎም ተበጊሱ ኣብ ፔንካን ዝተዛዘመ ናይ 183.8 ኪሎ ሜተር ውድድር ኣካይዶም። ዳርጋ ኩሎም ተቐዳደምቲ እዮም ብሓንሳብ ቅጽበታዊ ውድድር ኣካይዶም። ተቐዳዳማይ ክለብ ኣስታና ኢጣልያዊ ሚናሊ ሪካርዶ ንወዲ ሃገሩ ጓርዲኒ ኣንድሪያ ማሌዥያዊ ሳልሕ ሞሆድ ሓሪፍ ረቲዑ ዕዉት ናይዛ መድረኽ ኮይኑ። ተቐዳደምቲ ዳይመንሽን ዳታን ተረንጋኑን ዝኾኑ ኣማኑኤል ገብረእግዚኣብሄርን መትከል እዮብን ካብ ዕዉት ናይዚ መድረኽ ግዜ ከይከሰሩ መበል 20 ከምኡ ከኣ መበል 26 ደረጃ ሒዞም ንውድድሮም ፈጺሞም ኣለዉ። ኤርትራዊ መኽሰብ ደበሳይ ግና ኣብዛ መድረኽ ኣብ ፍጻመ ብዘጋጥሞ ሓደጋ መውደቕቲ ንውድድሩ ክዛዝሞ ኣይከኣለን። ክለብ ዳይመንሽን ዳታ ሽዑ ንሽዑ መኽሰብ ኣብ ርጉእ ኩነታት ጥዕና ከም ዘሎ ክትገልጽ እንከላ፣ እቲ ተቐዳዳማይ ብወገኑ ትማሊ ኣምሳይኡ ኣብ ማሕበራዊ ገጽ ፌስቡክ ኣብ ዘስፈሮ ጽሑፍ፣ ኩነታት ጥዕንኡ ኣብ ጽቡቕ ኩነታት ከም ዘሎ ዘሻቕል ነገር ከም ዘየለን ሓቢሩ። መኽሰብ ኣብዛ መድረኽ እዚኣ ብዘጋጠሞ መውደቕቲ ኣብ ጎልኡ መጠናዊ መጉዳእቲ ኣጋጢምዎ ከም ዘሎ እያ ክለቡ ኣፍሊጣ። ንዙር ላንካዊ 2018 ካናዳዊ ኣዳም ዲቮስ ናይ ክለብ ራሊ ሳይክልን ብ18 ሰዓትን 55 ደቂቕን 45 ካልኢትን ክመርሖ እንከሎ፣ ኣማኑኤል ገብረእግዚኣብሄር ካብ መራሒ 1 ደቂቕን 30 ካልኢትን ድሒሩ መበል 18፣ መትከል እዮብ ብተመሳሳሊ ግዜ መበል 24 ደረጃ ሒዙ ኣሎ። ዙር ላንካዊ ሎሚ ሓሙስ እውን ብናይ ሓምሻይ መድረኽ ውድድር ክቕጽል እዩ። ተቐዳደምቲ ካብ ቦንቶክ ተበጊሱ ኣብ ካሜሩን ሃይላንድስ ብዝዛዘም ናይ 169.4 ኪሎ ሜትር ርሕቀት ዘለዎ ውድድር እዮም ክሽፍኑ እዮም። እዚ ከምዚ ኢሉ እንከሎ፣ ሳልሳይ መድረኽ ቱር ካታሎንያ እውን ትማሊ ቀጺሉ ነይሩ። ኣብዛ ናይ ትማሊ ውድድር ቤልጂማዊ ተቐዳዳማይ ሎቶ ሶዳል ቶማስ ደጌንት ዕዉት ክኸውን እንከሎ፣ 20 ካልኢት ምስ ደሓረ ጉጅለ ብምዃን መርሃዊ ቅዱስ መበል 22፣ ዳንኤል ተኽለሃይማኖት መበል 128 ደቂቕን 20 ካልኢትን ምስ ዝደሓረ ጉጅለ ድማ ናትናኤል ብርሃነ መበል 138 ደረጃ ሒዞም። ክሳብ ሕጂ ተኻይዱ ኣብ ዘሎ ውድድር ቤልጂማዊ ቶማስ ዲጌንት መራሒ እዩ ዘሎ። 35 ካልኢት ዝደሓረ መርሃዊ ቅዱስ መበል 17፣ 10 ደቂቕን 09 ካልኢትን ዝደሓረ ናትናኤል ብርሃነ መበል 145፣ 10 ደቂቕን 17 ካልኢትን ዝደሓረ ዳንኤል ተኽለሃይማኖት ድማ ኣብ መበል 148 ተርታ ተሰሪዖም ይርከቡ። ኣብዚ ውድድር እዚ መርሃዊ ቅዱስ ካብ መንእሰያት ናይ ትሕቲ 25 ዓመት ተቐዳደምቲ ብዝኾነ ግዜ ከይደሓረ ብውጽኢት ተበሊጹ ኣብ ሳልሳይ ተርታ ተሰሪዑ ኣሎ። እዚ ከምዚ ኢሉ እንከሎ፣ ዓወት ሃብቶም ምስ ክለቡ ፕራሊቴክ ኮሜታ ብምዃን ዝሳተፎ ዘሎ ቱር ኖርማንዲ ትማሊ ኣብ ሳልሳይ መድረኹ 138 ኪሎ ሜትር ሸፊኑ። ነዛ መድረኽ እዚኣ ሆላንዳዊ ጃኮብ ዊልየን ክዕወተላ እንከሎ፣ ዓወት ሃብቶም ድማ 10 ካልኢት ምስ ዝደሓረት ጉጅለ ኣብ መበል 95 ተርታ ተሰሪዑ። ብናይ ሰለስተ መድረኻት ውጽኢት መሰረት ድማ ኣብ መበል 65 ተርታ ተሰሪዑ ኣሎ። ሓደ ካብ ዝበለጹ ተጻወትቲ ሪያል ማድሪድ ዝነበረ ዛቢ ኣሎንሶ ዘይከፈልካዮ ግብሪ ኣለካ ተባሂሉ ተኸሲሱ። ምስ ሊቨርፑል፣ ሪያል ማድሪድን ባየር ሙኒኽን ብምዃን ዝበለጸ ናይ ጸወታ እዋን ዘሕለፈ ዛቢ ኣሎንሶ፣ ድሕርቲ ስጳኛ ኣብ ልዕሊኡ ዝኸፈተቶ ክሲ ክሳብ 5 ዓመት ዝበጽሕ ማእሰርቲ ክብየነሉ ከም ዝኽእል ይግለጽ። እዚ ተጻዋታይ 2 ሚልዮን ፓውንድ ገንዘብ ብመልክዕ ግብሪ ክሳብ ሕጂ ከይከፈለ ምጽንሑ እዮም ኣኽበርቲ ሕጊ እታ ሃገር ዝኸሱ። ኣሎንሶ ነዚ መጠን ገንዘብ እዚ ክረክብ ዝኸኣለ ካብ 2010 ክሳብ 2012 ኣብ ዝነበረ ዓመታት ማልያ ስጳኛዊት ሪያል ማድሪድ ወድዩ ኣብ ዝጻወተሉ ዝነበረ እዋን ካብ ዝተፈላለያ መወዓውዒታት ውድድራት ናይ ዝረኸቦ ኣታዊ ግብሪ ብዘይምኽፋል እዩ። ወዲ 36 ዓመት ኣሎንሶ ነዛ ብልዕሊኡ ቀሪቡ ዘሎ ክሲ ነጺግዎ ኣሎ። ወኪል እዚ ተጻዋታይን ፋይናንሳዊ ኣማኻሪኡን ዝኾነ ኢቫን ዛልድዋን እውን ተመሳሳሊ ክሲ ቀሪቡሉ ይርከብ። ኣኽበርቲ ሕጊ ስጳኛ ኣሎንሶ 4 ሚልዮን ፓውንድ ክቕጻዕ፣ ነቲ ዝወሰዶ ገንዘብ ድማ ክምልስ ሕቶኦም ኣቕሪቦም ኣለዉ። ኣብ ዝሓለፈ ኣዋርሕ ኣኽበርቲ ሕጊ ስጳኛ ብጉዳይ ዘይምኽፋል ግብሪ ኣብ ልዕሊ ኣሌክሲስ ሳንቸዝ፣ ማርሴሎ፣ ሊዮነል ሜሲ፣ ዛቬር ማስኬራኖ፣ ሳንድሮ ሮሰል፣ ክርስቲያኖ ሮናልዶ፣ ሆዜ ሞሪኖን ክስታት ኣቕሪቦም ከም ዝነበሩ ይዝከር። ዝተፈላለያ ሃገራውያን ጋንታት ኩዕሶ እግሪ ዓለምና ትማሊ ምሕዝነታዊ ግጥም ኣብ ምክያድ ተጸሚደን ውዒለን። ደቡብ ኣፍሪቃ ኣብ ስታዲዩማ ሌቪ ምዋናዋሳ ንኣንጎላ ዓዲማ ተጻዊታ። ኣብዚ ኣንጎላ ቅድሚ ዕረፍቲ ኣብ 32 ደቂቕ ካብ ደጃልማ ንዕረፍቲ መሪሕነት ዘትሓዘታ ሸቶ ዝረኸበትሉ ግጥም ድሕራ ደቡብ ኣፍሪቃ ብዝገበረቶ ምምዕርያት ኣብ 51 ደቂቕ ካቲባ ኣመዝጊቡላ። ዝተዋህበ ግዜ ብምእኻል ድማ 1-1 ወፂአን። ኣብ ናይ ተወሳኺ ግዜ ክፈላለያ ስለ ዘይከኣላ ድማ ናብ ፍጹም ቅላዕ ኣብ ዘምርሓሉ ደቡብ ኣፍሪቃ ንኣንጎላ 5-3 ረቲዓታ። ሊቸስተይን ኣብ ሜዳኣ ንኣንዶራ ዓዲማ ምሕዝነታዊ ፀወታ ኣካይዳ። ኣብዚ ብሓፈሻ ተመጣጣኒ ዝነበረ ግጥም ድማ ኣንዶራ ኣብ 6 ደቂቕ ካብ ማርክስ ረበስ ብዝረኸበታ ሸቶ 1-0 ተዓዊታ። ዒራቅ ኣብ ስታዲየም ባስራ ስፖርት ሲቲ ንቀጠር እንጊዳ። ኣብዚ ብሓፈሻ ሓሙሽተ ሸቶ ዝተመዝገበሉ ግጥም ቀጠር 3-2 ተዓዊታ። ከምኡ ኣንቲጓን ባርቡዳን ኣብ ልዕሊ ቤርሙዳ 3-2 ዓወት ኣመዝጊባ። ክቡራት ተዓዘብትና ንሎሚ ዝተዳለወ ዜና ስፖርት ኣብ ተዛዚሙሎም።